እዝመጽ ወለዶ መጥዩሎ ተንሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ عبو نقبر حبو ما يوعينا قرو نحس أبو نبلع عيو نستيو نسقبو نمامكو قابن دربو نسنيو نخببو بتروبا بتقبو مس عبيخ عجبو يمهار يزن عيو ينببو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو አብ መላ ዓለም ኩንኩም ንመደባት መስቲያት ቤትና ክትከታተሉ ምሳና ዘለኹም ክብራት ተኸታተልትና ከመይ ትውዕሉ ንሎሚ 20 ጥቅምቲ 2020 ነቲ ንዝመጽእ ቀዳም 24 ጥቅምቲ ኣብ ከተማ ፍራንክፉርት ጀርመን ንህዝቢ ተዳሊ ዘሎ ናይ መጽሓፍን ፊልምን ምሸት ክኸውን እዩ ክሳብ ፍጻመ መደብና ምሳና ጽንሑ መስቲያት ቤትና ካብ ኑርንበርግ ጀርመን ዝፍኖ መደብ እዩ ዝመጽ ቀዳም ዕለት 24 ጥቅምቲ 2020 ሰዓት 2 ድሕሪ ቀትሪ ኣብ ከተማ ፍራንክፉርት ጀርመን ብሓልዮት ኡቡንቱ ሃውስ ናይ መጽሓፍን ፊልምን ምሸት ተዳልዩ ከም ዘሎ ምናልባት ኣብ ማሕበራዊ መራኸቢታት ርኢኹሞ ክትኮኑ ትኽእሉ ኢኹም ናይ መጽሓፍቲ ምሸት ወይ ምርኢት ኣብ ሃገርናን ኣብ ሕብረተሰብናን ብዙሕ ፍሉጥን ልሙድን ኣይኮነን እቲ ክሳብ ሕጂ ህዝብና ክሪኦን ክኽተሎን ጸንሐ ነገር ለይታዊ ትልሂታትን ሙዚቃዊ ምርኢታትን እዩ እዚ ኣካል ስነ ጥበብ ስለ ዝኾነ ጸገም ዘለዎ እውን ኣይኮነን እቲ ከይተለምደ ጸንሐ ኣብ መጽሕፍትን ፊልምታትን ዝካየድ መደባት ግን ኣዝዩ ኣገዳሲ ክነሱ ብዙሕ ኣቓልቦ ከይረኸበ እዩ ጸኒሑ ኡቡንቱ ሃውስ እምበኣር ነዚ ሃጓፍ ክመልኡ ከምዚ ዓይነት ናይ መጽሕፍትን ፊልምን ምሸት ንምድላው ተበጊሶም ኣለው ኣብቲ ንዝመጽእ ቀዳም ተዳልዩ ዘሎ መደብ 5 ደረስቲ መጽሕፍትን ፊልምን ክሳተፉ እዮም ንሳቶም ከዓ ቀሺ ተኽሊ ማርያም መርካጽዮን ሳምሶም ሰለሞን ዘካርያስ ክብረኣብ ፊልሞን መብራህቶምን ክብሮም ደሞዝን እዮም እቲ መደብ ብገጣሚት ሰባ ኪዳነ ክእለ ምዃኑ ከዓ ዘለና ሓበሬታ ይገልጽ ዝካየደሉ ቦታ ኣብ ዛልባው ግሪስሃይም ኮይኑ ካብ ማእከላይ ወይ ቀንዲ ምዕረፎ ባቡር ፍራንክፉርት ብቐሊሉ ብመስመር ባቡራት ኤስ ኣይንስን ኤስ ፋይን ምምጻእ ይከኣል ዘለናየ እዋን መዓልታዊ ሓደሽቲ ሕግታት ለበዳዊ ሕማም ኮሮና ቫይረስ ዝወፅሉ ተኣፋፊ ግዜ እኳ እንተኾነ ክሳብ ሕጂ ግን ኣብዚ ዝሕሰብ ዘሎ ናይ ስነ ጥበብ ምሸት ምምሕዳር ከተማ ፍራንክፉርት ኣብቲ ኣዳራሽ 100 ሰባት ክእከቡ ከም ዝኽእሉ ፍቓድ ሂቦም ኣለው ስለዚ ኩልኹም ብዛዕባ መጽሕፍትን ፊልምን እትግደሱ ናብቲ ዕድመ ክትመፁ ዝተበገስኩም ኣብ ሰዓትኩም ወይ ኣቐዲምኩም እንተመፂኹም ጥራሕ ክትኣትዉ ከም እትኽእሉ ከነተሓሳስበኩም ንደሊ ደራሲ መጽሓፍ ቀሺ ተኽሊ ማርያም መርካጽዮን ኣብ ኤርትራ ናይ ቤት ማእሰርቲ በደላት ዝበጽሖም ኣቦ ኮይኖም ዝተፈላለዩ መጽሕፍቲ ዝፀሓፉ እዮም ንዝመጽእ ቀዳም ከዓ ንሓንቲ ካብ ስራሕቶም ዝኾነት መጽሓፍ ንህዝቢ ከላልይዋ እዮም ክብሮም ደሞዝ ኣብ ዝሓለፈ ቀረባ እዋን ሓንቲ ሓወልተይ ዝተሰሜት ናይ ግጥሚ መጽሓፍ ኣሕቲሙ ዝዘርግሐን ኣብዚ ሕጂ እዋን ከዓ ኣብ ሓንቲ ንመን ዝተባህለት ፊልም ብድርሰትን ብምውሳእን ዝተሳተፈ ኮይኑ ንዝመጽእ ቀዳም እቲ ሓዳስ ፊልሙ ንምርኢት ክቕርብ እዩ ሳምሶም ሰለሞን ብወገኑ ዝሓለፈ ዓመት ሓንቲ ርስቲ ጉጅላ 15 እትብል መጽሓፍ ንኣንበብቲ ዘቕረበ ደራሲ እዩ ንሱ እውን ነታ መጽሓፍ ምስ ህዝቢ ሌላ ክገብረላ እዩ ፊልሞን መብራህቶም ነታ ሓራ ክኸውን እየ ዝደሊ እትብል ብቋንቋ ጀርመን ተጻሒፋ ኣብዚ ዓመት እዚ ናይ ዝወፀት መጽሓፉ መብርሂ ክህብ እዩ ዘካርያስ ክብረኣብ ከዓ ብማርቲን ፕላውት ብቋንቋ እንግሊዝ ተጻሒፋ ናብ ትግርኛ ብበረኸት ዕቕበ ዝተተርጎመት ኤርትራ ኣብ ትሕቲ ምሕደራ መላኺ እትብል መጽሓፍን ነታ ቅድሚ 9 ዓመታት ብቋንቋ ጀርመን እተሓትመት ናይ ባዕሉ መጽሓፍን ሒዙ ክቐርብ እዩ እቲ መደብ ፈለማ ብዛዕባቶም ደረስቲ ሒዞሞ ዝመፁ መጽሕፍቶም ሌላ ምስ ኣካየዱ ኣብ መወዳእታ ፊልም ንመን ንህዝቢ ንምርኢት ክትቀርብ እያ እዚ ርሑቕ ካብ ኤርትራ ኣብ ስደት ዝካየድ ዘሎ ናይ ስነ ጥበብ ምሸት ቦትኡ ኣብ ውሽጢ ሃገር ክኸውን እኳ እንተነበሮ ካብ ዘይተኻእለ ግን ኣብዚ ክግበር ዝተመርፀ መደብ እዩ ቅድሚ ልዕሊ 20 ዓመታት ኣብ ኤርትራ ብቁርሲ ቀዳም ኣብ ጣዓሞት ተባሂሉ ኣብ ሲነማ ኣዝመራ ከምኡ ድማ ኣብ ዝተፈላለዩ ዞባታት ኤርትራ ናይ ግጥምን ስነ ጽሑፍን መደባት ይዳሎ እኳ እንተነበረ ቀስ ብቐስ ግን ከምዘይነበረ ኮይኑ ተደማሲሱ እዩ
እቲ ኣብ ሓንቲ ሃገር ቀንድን ኣገዳስን ዝኾነ ባእታ ከምዘይነበረ ቀምሲሉ ክሓርር ዝግብኦ እኳ እንተዘይነበረ ከምኡ ክኸውን ስለ ዝተደልየ ግን ህይወት ክሰኩዕ ኣይከኣለን። ፊልምታት ኤርትራ ውን እንተኾነ ኣብቲ ሰዓታት ኣብ ሲነማታት ህዝቢ ብሪጋ ተደፋፊኡ ዝርኦም ኣዝዮም ብጥበብ ዝዘቕበቡ ውፅኢት ንፉዓት ናይ ፊልም ደረስትን ተዋሳእትን እኳ እንተነበሩ ኣብዚ ሕጂ እዋን ግን ሲነማታት ኤርትራ ዝኾነ ኣብ ኤርትራ ዝፈረየ ፊልምታት ከእንግዳ ኣይረኣያን። እቲ ኣብ ደገ ኣብ ዩቱብ ዝልጠፍ ፊልምታት ከዓ መብዛሕትኡ ብሕፅረት ሞያውያንን ትሕዝቶ ባጀትን ካብ ስቕ ምባል ተባሂሉ ዝስራሕ ዘሎ ከም ምዃኑ መጠን ንናይ ኤርትራ ናይ ፊልምን ስነ ጽሑፍን ኢንዱስትሪ ከንጸባርቕ ዝኽእል ኣይኮነን። ግደ ሓቂ ገጠምቲ፣ ፀሓፍቲ፣ ደረስቲ ንሕብረተሰብ ዝመርሑ ፍልጠትን ሓበሬታን ዘስንቑ እዮም ነይሮም። ሎሚ ግን ኩሉ ነገር ዋላ እውን ዘረባና ናብ ደርፊ ከይቅየር ዘፍርሕ ዘመን በፂሕና ንርከብ። ቋንቋ ክዓቢ ክሰፍሕን ክምዕብልን እንተኮይኑ ኣብ ሃገር ግድን በቲ ቋንቋ ዝዋስኡ ፀሓፍቲ ክህልው ኣለዎም። ኣይኮነን ግን እቲ ንዛረበሉ ቋንቋ እውን ንባዕሉ ምስ ካልኦት ቋንቋታት ተሓናፊፁ ክጠፍእ ምናልባት ናይ ግዜ ሕቶ ጥራሕ እዩ ዝኸውን። እምበኣር ኣገዳስነት ስነ ጽሑፍ ኣብ መዓልታዊ ህይወትና ክሳብ ክንዲዚ ተደላይ እንተደኣ ኮይኑ ኩሉ ሰብ ንፀሓፍትን ደረስትን ሞራልን ምትብባዕን ክህብ ይግብኦ። ብቋንቋና ዝተፃሕፉ ፅሑፋት ካብ ተለቅሕና ነንብብ ገዚእና ብምንባብ ውሃብቲ ሓሳባትን ርእቶታትን ንኹን። ምስ ኩሉ ፀገማቱ ንዝሰርሐ ሰብ ወይ ደራሲ ከዓ ኣብ ክንዲ ነተን ዝገበረን ጌጋታት ጥራሕ ለቒምና ብነቐፌታ ዝመስል ግን ከዓ ናብ ምድቋስ ዝኸደ ሓውሲ ምድሃል ዝዓይነቱ ርእቶ ንህቦ ፈለማ በትናቱ ፅቡቕ ስራሕ ጀሚርና ብምንኣድ ነቲ ጎደሎ ከዓ ብልኡም ዝኾነ ቃላት ክነቕፎ እንተንፍትን እውን ንኣድማዕ ስራሕ ኣገዳሲ ምዃነ። ዓለም ብምልእታ ሎሚ ናብ ዲጂታል ትቕየር ስለ ዘላ ኣብ ሙሉእ ዓለም ጉዳይ መፅሓፍቲ ኣብ ኣተሓሳሳቢ ደረጃ ወዲቕ እዩ። ምስ ምምፃእ ማሕበራዊ መራኸቢታት እውን ህዝቢ ዓለም ኣብ ንህይወቱ ክጠቕሞ ዘይክእል ዘይምልከቶ ቪድዮታት ክርኢ እዩ ዝውዕል ዘሎ። ነዚ ቀንዲ መድሃኒቱ ከዓ ንፉዓት ፀሓፍቲ ፈርዮም ንህዝቢ ኣንፈቱ ክቕይሩ ምስ ዝበቕዑ እዩ። ኣብ ሓደ ኣጋጣሚ ሓደ ወፃእተኛ ኣብ ኤርትራውያን ዝተዓዘቦ ነገር ክዕልል እንከሎ ኤርትራውያን ኣብ ሓደ ናይ ስነ ጽሑፍ መድረኽ ወይ ኣብ ኣኼባ ካብ ዓቐን ንላዕሊ እቲ ውፅእ ይብሉ ወይ ቴሌፎናቶም ሒዞም ኣብ ካልእ ዓለም ይኣትዉ። ብተደጋጋሚ ናብ ሽንቲ ቤት ይመላለሱ ክብል ሰሚዐዮ ነይረ። ሓቂ እዩ ስነ ጽሑፍ ንምስትምቓር ፀጥታ፣ ህድኣት ክሳብቲ ዝተዳለወ መደብ ዝውዳእ ኣብ ዘለኻዮ ምስ ሙሉእ ኣቓልቦኻ ፅን ኢልካ ምስማዕ የድሊ። ኣይኮነን ግን ነቲ ግዜ ፈልዩ ኣብቲ መደብ ክሳተፍ ዝመፀ ክትርብሾ ጥራሕ ዘይኮነ ነቶም ስርሖም ከላልዩ ዝመፁ ደረስቲ እውን ኣገርግሪ ኢኻ ትፈጥረሎም። ነዚ ኣመልኪቱ ሓደ ኤርትራዊ ከምዚ ክብል ሰሚዐዮ ነይረ። ኣኼባ ኤርትራውያን መዓስ ይጅመር? ኩሉ ምስ ተኣከበ፣ መዓስ ከይውዳእ፣ ኩሉ ምስ ተዛረበ። እዚ እውን ሓቂ እዩ። ኣብ ምዕቡል ዓለም እናተቐምጥና ሰለስተ ሰዓታት ዶንጊና ብምምፃእ እንሰርሖ ጌጋታት እውን ይቕረ ዘይበሃለ እዩ። እቲ ዝገርም ኣብቲ ንመነባብሮና ዝኸውን ገንዘብ እንምእርረሉ ቦታ ስራሕ ኣቐዲምና እናተረኸብና፣ ኣብቲ ካልእ መደባትና ግን ብሸለልትነት ጎሰስ ምባልና የተዓዛዝብ እዩ። እምበኣር ኣብ መወዳእታ ንዝመጽእ ቀዳም ዕለት 24 ጥቅምቲ 2020 ንኹሉ ዝተዳለወ ጽቡቕ መደብ ተዳልዩ ስለ ዘሎ ቦታ ከዓ ንሓደ 100 ሰባት ጥራሕ ስለ ዝፍቀድ ኣብ ሰዓትኩም ክትርከቡ ንምሕፀነኩም። ክቡራት ተኸታተልቲ መስትያት ቤትና ንሎሚ ዝበልናዮ እዚ ክትከታተልዎ ፀናሕኩም እዩ ነይሩ። ስለ መከታተልኩም ኣዝና ንመስግን። ብሩኽ መዓልቲ። መስትያት ቤትና፣ መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ